يا جماعة فيلمنا ناي أكشن تحت زلوا نفغري كتفل ازدخفل مسواتي ما ترشت أوجن ازدحقوسنا لفيلم إياما كم متفتوا يتعما من سلازي بوزح زدخمولو زلخو فيلم إياما لايك نداقوكم كومنت دما صحفوا لنا فيلمنا أواز تابالت هانت سبيتي دارينا يو كم دقاسا دما تنقحمو أبزنا أخاتو لساعات دما ناي أبو أموت تعذب ኣብዚ ግዜ ድማ ኣባ 10 ዓመታት ጥራሕ እያ ነይራ። ኣቦኣ ድማ ዝሞተ ብሰንኪ ናብ ገዞም ዝኣተዩ ዝነበሩ ክልተ ልያቡ እዩ። ካብኡ ድማ ምስ መዕወኒ ሓሽሽ ምንባር ህይወታ ገይራቶ ትቕፅል። ካብኡ ድማ እስካብ ሕጂ ካብ ልባ ንዘይወፅ ኣቦኣ ድማ ኣዝያ እያ ትናፍቆ። እንተኾነ ግን ኣቦኣ ቅድሚ ምማቱ ማርሻል ኣርት ኣሰልጢንዎ እዩ። ካብኡ ድማ ከጥቅዕዋ ንዘመፁ ሰባት ንባዕላ እትከላኸለሉ ሓይሊ ኣለዋ ማለት እዩ። ኣቫ ካብ ዝፀልማት ዝኾነ ህይወት ምስ ተስአት ኣብ መጨረሻ ዴሪክ ዝተባህለ ወዲ ትምርዖ። ነዚ ወዲ ድማ ዘላለየቶ ኣብ ናይ ወልፊ መድሓኒ ክፍሊ ኣኼባ እንዳገበሩ እዩ። ወዲ ሃፍታም ዝኾነ ዴሪክ ብኣቦኡ ሮቦት ዝፈትዋ ኣባ ክቕበሉላ ኣይከኣሉን። ካብኡ ድማ ናይ ኣቦኡ ምኽንያት ዝነበረ ናይ ዝሓለፈ ታሪክ ኣይንፈልጥን ዝብል እዩ ነይሩ። እንተኾነ ግን ዴሪክ ምስ ኣቦኡ እንዳተኸራኸረ ጎበዝ ሰበይቲ ምዃና ንምእማን ይፍትን። ኣብ መጨረሻ ድማ ተሳኺዑሉ ምስ ኣባ ይምርዐው። ድሕሪ መርዖም ድማ ንምዝንጋዕ ደልዮም ናብ ሓደ ደሴት ይኸዱ። ኣብኡ ድማ ናይ ዴሪክ ቤተሰብ ዘዳለውሎም ገዛ ነይሩ እዩ። ናብ ናይ ዴሪክ ቤተሰብ ዘዳለውሎም ገዛ ምስ በጽሑ ድማ ዴሪክ ኣብ 3 ዓመቱ እንዳሃለወ ዝተሰኣለ ፎቶ ይረኽቡ። ኣዲኡ ድማ ዝሞተቶ ቅድሚ ዝተወሰኑ ዓመታት እዩ። ብዙሕ ከይጸንሑ ድማ ዴሪክን ኣባን ጽቡቕ ዝበሃል ግዜ ኣብዛ ደሴት የሕልፉ። ንዘቢሒቱ ድማ ናብ ሓደ ሬስቶራንት ይኸዱ እሞ ናይዚ ከባቢ መጎብነዪ ዝነበረ ሰብኣይ ንማኒ ይረኽብዎ። ካብኡ ድማ ማኒ ንኣባ ናብ ሓደ ቦታ ከም ዝወስዶምን ኣብኡ ድማ ጽቡቕ ገዛ ከም ዘሕልፉ ይነግሮም። ኣብኡ ድማ ተወሳኺ ናቱ ኣዕሩኽቲ ኣለዉ እዮም። ኣባን ዴሪክን ድማ ተሰማሚዖም ምስኡ ሓቢሮም ንምኻድ ይሰማምዑ። ካብኡ ድማ ማኒ ንክልቲኦም ናብ ሓደ ክለብ ወሲዱ ንክዘናግዑ ይነግሮም። እንተኾነ ግን ኣብዚ ክለብ ሓደ ቢግ ቢዝ ዝተባህለ ናይ ገበነኛታት ሓለቓ ንሪኦ እሞ ቢግ ቢዝ ንኣባ ምስ ጠመታ ድማ ዝፈትዋ ይመስል። ካብኡ ድማ ምስኣ ንምስዕሳዕ ኣብ ዝፍትነሉ ሰዓት ዴሪክ ደው የብሎ። እንተኾነ ግን ቢግ ቢዝ ንዴሪክ ሸለል ብምባል ምስኣ ንምስሳዕ ዝወሰነ ይመስል። እዚ ድማ ኣብ መንጎ ክልቲኦም ምዉቕ ዝበለ ክርክር የልዕል። ካብኡ ድማ ማኒ ደው ንምባል ይፍትን። እንተኾነ ግን ቢግ ቢዝ ንዴሪክ ብቦክስ ይሃርሞ። ብቢግ ቢዝ ዝሓረቐት ኣባ ድማ ብዘለዋ ክልተ ተጠቂሞ ናይ ቢግ ቢዝ ሓለውቲ ክትሃርሞም ነይርዋ። ድሕሪ ዝኾነታት ድማ ማኒን ዴሪክን ብናይ ኣባ ስራሕ ዝተገረሙ ይመስሉ። ናብ ጉዞም ድማ እንዳተመልሱ እንዳሃለው ማኒ ስለ ኣባ ምዕላሉ ደው ክብል ኣይከኣለን። ንፅቢሒቱ ድማ ማኒ ንዴሪክን ኣባን ይረኽቦም እሞ ቢግ ቢዝ ምስ ሰባቱ ናቦም እንዳመፀ ከም ዝኾነ ይነግሮም። ዴሪክን ኣባን ድማ ብዝሰምዕዎ ነገር ይድንግፁ። ኣብዚ ሰዓት ድማ ማኒ እውን ይስሕቕ እሞ እንዳቐለደ ከም ዝኾነ ድማ ይነግሮም። ምክንያቱ ናብዚ ዝመፅእ ነዚ ከይኾነስ ቅድሚ ሕጂ ናቢልዎም ዝነበረ ደሴት ንክወስዶም እዩ። ኣብቲ ቦታ ምስ በፅሑ ድማ ናይ ብራኸ ፍርሒ ዝነበረ ኣባ ቀዲማ ንምኻድ ኣይደለየትን። እንተኾነ ግን ዴሪክን ማኒን ንክትደፍር ምስ ነገርዋ ንሳ ድማ ትሰማማዕ። ኣባ ድማ ምስ ፈተነቱ ነዚ ፀዋታ ክንዲ ዝኣክል መፍራሓይ ከም ዘይኮነ ትርዳእ። ካብኡ ድማ ማኒ ካብዚ ኣዝዩ ናብ ዝበርኽ ካሊእ መፃወቲ ንክወስዶም ይውስን። ናብኡ ድማ ንክበፅሑ ብዙሕ መንገዲ ክሓልፉ ኣለዎም። ኣብኡ ድማ ምስ በፅሑ በዚ ፀዋታ ቀልጢፎም ንምጅማር ኣዝዮም ይደልዩ። ኣብቲ ቦታ ድማ ናይ መጀመርያ ተፃዋቲ ዴሪክ እዩ ነይሩ። እንተኾነ ግን ኣብ ናይ መጨረሻ ቦታ ቅድሚ ምብፅሑ ዝሓዞ ገመድ ይብጥሶ እሞ እዚ ድማ ኣብ ገመድ ተንጠልጢሉ ንደቓይቕ ንክጸንሕ ይገብሮ። ኣባ ድማ ሰብኣያ ብከምዚ ኩነታት እንትሪኡ ኣዝያ ትድንግፅ። ማኒ ድማ ንምሕጋዝ ናብቲ ቦታ እንትኸይድ ንሳቶም ዝጥቀሙሉ ንብረት ንዴሪክ ከድሕኑ ኣይክእልን። ሕማቕ ዕድል ኮይኑ ድማ ናብ ጫካ ይወድቕ እሞ ኣባ ድማ ግዜ ከየጥፍአት ዴሪክ ናብ ዝወደቓሉ ቀልጢፋ ትኸይድ። እንተኾነ ግን ዝበፅሖ ጉድኣትን ናይ እግሩ ማህረምትን ሪኣ ኣዝያ ትድንግፅ። ብተወሳኺ ድማ ዴሪክ ሒዝዎ ዝነበረ ገንዘብ ድማ ይጠፍእ። እዚ ድማ ዝበፅሖ ጉድኣት ልዑል ንክኸውን ይገብሮ። ብኻሊእ ገጽ ማኒ ቀልጢፉ ኣምቡላንስ ይፅውዕ እሞ ንዴሪክ ድማ ናብ ኣምቡላንስ የእትዎ። ኣባ ድማ ናብ ኣምቡላንስ ንምእታው ኣብ እትፍትነሉ ሰዓት ክትኣቱ ከም ዘይትኽእልን ተደልያ ግን ናብ ንሱ ዝድቅሰሉ ሆስፒታል ክትመጽእ ከም እትኽእል ይንገራ። ነዚ ድማ ዝብላ ዘሎ ኦማር ዝተባህለ ሰብኣይ እዩ። ካብዚ ብተወሳኺ ድማ ናይ ሆስፒታል ኣድራሻ ዘይትፈልጦ ክትኸውን ትኽእል እያ ብምባል ናይ ሆስፒታል ቢዝነስ ካርድ ይህብዋ። ኣባ ድማ ካሊእ ምርጫ ስለ ዘይነበራ
ሞተራ ሒዛ ነዚ ኣምቡላንስ ክትከታተላ ትጅምር። ኣብ ማእኸል መንገዲ ድማ ሃንደበት ኣባ ምስ ሓንቲ መኪና ትጋጮሞ። እዚ ድማ ናብ ሆስፒታል ቀልጢፋ ንከይትበፅሕ ይገብራ። እንተኾነ ግን ኣባ ኣብ መጨረሻ ናብ ሆስፒታል ክትበፅሕ ትኽእል። ካብኡ ድማ ናይ ዴሪክ ኣድራሻ ኣብ እተዓተሉ ሰዓት በዚ ሽም ዝኣተወ ተሓካሚ ከምዘየለ ትነግራ። ካብኡ ድማ ኣባ ንሰባያ ንምድላይ ናብ ካሊእ ሆስፒታል ከይዳ ተሓትት እሞ እንተኾነ ግን ኣብቲ ከባቢ ዝነበሩ ሆስፒታላት ኩሎም ዴሪክ ዝበሃል ተሓካሚ ከምዘይብሎም ይነግርዋ። ካብኡ ድማ ዓብይ ጥርጣረ ስለ ዝተሰምዓ ናብ ሓደ ፖሊስ ከይዳ ስለ ሰባያ ትምልክት። ኣባ ናይ ሰባያ ኣድራሻ ንክረኽቡላ ተስፋ ትገብር። ኣብ ዝቕፅል መዓልቲ ድማ ናይ ዴሪክ ኣቦኡ ዝኾነ ረቦት ናብቲ ደሴት ይመጽእ። ናዚ ድማ ዝመፀሉ ናይ ዴሪክ መጥፍኡ ካብ ኣባ ብምስምዑ እዩ። ምስ ኣባ ድማ ብምዃን ሮቦትን ሳንዲን ናብ ፖሊስ ጣብያ ብምኻድ ሓድሽ ነገር እንተረኺቦም ይሓትዎም። ኣብኡ ድማ ራሞን ጋምዛ ዝተባህለ ሓደ ናይ ፖሊስ ሓላፊ ረኽቡ። ነዚ ናይ ዴሪክ ኬዝ ዝሓዞ ድማ እዚ እዩ ነይሩ። ኣባ ድማ ስለ ናይ ዴሪክ ሓደጋን ሒዝዎ ዝነበረ ገንዘብ ድማ ብዘይተፈለጠ መንገዲ ከም ዝጠፍአ ኩሉ ሓበሬታ ምስ ተዛረበት ራሞ ድማ እዛ ደሴት በገበናኛታት ዝተመልአት ደሴት ከም ዝኾነት ይዛረብ። ካብኡ ድማ ናይዛ ደሴት ሰባት ንምጉብ ናይ ዝመፅእ ሰብ ኩሉ ሃፍታም ኢሎም ስለ ዝሓስቡ ምዕጋቶም ከምዘይቐሪ ይዛረቡ። ብዙሕ ከይፀንሑ ድማ ራሞ ሮቦትን ኣባን ሓቢሮም ብምዃን ቅድሚ ሕጂ ዝዘናግዕሉ ናብ ዝነበሩ ቦታ ይኸዱ። ኣብኡ ንዝነበሩ ሰባት ድማ ንምስክርነት ስለ ዝደለዩ ኣባ ተሪኦም እሞ ነቶም ሰባት ድማ ይሓትዎም። እንተኾነ ግን እቲ እንዳዘናግዖም ዝነበረ ሰብ እቲ ሓደጋ እንትፍጠር ኣብዚ ቦታ ከምዘይነበረ ይዛረብ። መሕሰዮም ድማ ኣባ የሕርቃሞ ነቲ ሰብኣይ ድማ ክታርሞ ትብል። ካብኡ ድማ ራሞ ንኣባ ደው የብላ እሞ ተመሊሶም ድማ ናብ ፖሊስ ጣብያ ይመፁ። ኣብኡ ምስ በፅሑ ድማ ራሞ ንኣባ ኣብ ክለብ እንዳተባእሱ እንዳሃለዉ ዝተቀረፀ ቪድዮ የሪኣ። ኣብቲ ቦታ ድማ ምስ ኣዝዮም ሓያላት ማፍያታት ምስ ዝኾኑ ሰባት ከም ዝተባእሰትን ዴሪክ ድማ ዝተዓገተሉ ምናልባሽ ብኡ ምክንያት ክኸውን ከም ዝኽእል ይነግራ። ድሕሪ ሒደት መዓልትታት ድማ ኣባ ፎቶኡ ኣብ ደገ እንዳተቅዐ ሰባት ንምድላይ ንክሕግዝዋ ትገብር። እንተኾነ ግን ናይዚ ከባቢ ሰባት ኩሎም ነዚ ሰብኣይ ሪኦሞ ከም ዘይፈልጡ ይዛረቡ። ብኻሊእ ገጽ ድማ ሮቦት ናይ ዴሪክ መጥፋእቲ ተሓታቲ ኣባ ምዃና ምስ ፍልጥ ንኽትክሕሶ ይሓታ እሞ ኣባ ድማ ንክትሓርቕ ይገብራ። ካብኡ ድማ ኣባ ናይ ዴሪክ ምጥፋእ ንብሕታ ኮይና ደልያ ንምርካብ ትውስን። ኣብ ፈለማ ድማ ዝገበረቶ ናብቲ መዘናግዒ ቦታ ብምኻድ ነቲ ሰራሕተኛ ምሕታት እዩ ነይሩ። ጆንች ድማ ንፖሊሳት ትኽክለኛ ነገር ስለ ዘይተዛረቦም ልክዕ ከም ዴሪክ ተንጠልጥሎሞ ንሱ ድማ ኣብ ዓብይ ጭንቀት ኮይኑ ዝረኣዩ ኩሉ ነገር ክዛረብ ይጅምር። እዚ ኩሉ ድማ ብስልካ ቪድዮ ተቆርጾ። ጆንች ድማ ንራሞ ዘይተዛረቡ እዩ ነይሩ እቲ ትኽክለኛ ንኣባ ዝነገራ። ካብኡ ተወሳኺ ምስ ናይ ማፍያ ኣባላት ተዘራሪቡ ኣብ ኢዶም ንከእትዎ ከም ዝተኸፈለ ይዛረብ። ካብኡ ድማ ጆንች ዝተዛረቦ ከም ሓበሬታ ሒዛ ብምኻድ ንፖሊስ ትሪኦ። ካብኡ ድማ ነዚ ዝገብሩ ሰባት ክሕዝዎም ከም ዘለዎም ትዛረብ። በዘይተለመደ መልክዑ ግን ራሞ ነዞም ሰባቱ ብምፅዋዕ ኣባ ኣብ ልዕሊ ሰብ ምጥቃዓት ብምፍፃማን ብምፍርራሓ ንክትእሰር ይገብራ። ካብኡ ተወሳኺ ድማ ንኣባ ካብዛ ደሴት ንክትወፅእ ይዛረብ። ድሕሪ ንእሽተይ ፃኒሒት ድማ ኣባ ሓደ ፖሊስ ብጀልባ እንትወስዳ ንሪኣ እሞ ኣብዛ ድኻሚ ዝኾነ መንገዲ ድማ ኣባ ናብ ሽቓ ቤት ንምኻድ ንፖሊስ ተሓቶ። እዚ ፖሊስ ድማ ይፈቕደላ። እንተኾነ ግን ከተምልጥ ስለ እትኽእል እዚ ፖሊስ ሓቢርዋ ከም ዝኸይድ ይነግራ። ካብኡ ድማ ኣባ ተሰማማዕ እሞ ክልቲኦም ናብ ሽርኻ ምስ ኣተዉ ሃንደበት ኣባ ነዚ ፖሊስ ተሃርሞ እሞ ባዕሉ ድማ ይስሕት። ካብኡ ድማ ካቴና ንባዕላ ብምፍታሕ በዘይ ዝኾነ ፍርሒ ካብዛ ጀልባ ትዘልል እሞ እንዳሓንበሰት ድማ ናብዛ ደሴት ትመለስ። ኣብ መጨረሻ ድማ ኣባ ቀድሚ ሕጂ ናብቲ ተባኢሳትሉ ዝነበረት ሓደ እንዳባር ትኸይድ እሞ ንማኒ ድማ ምስ ረኸበቶ ምናልባሽ ንሱ እውን ምስኦም እዩ ዝኸውን ኢላ ብምሕሳብ እንዳሃረመት ተሓቶ። ኣብቲ ግዜ ድማ ማኒ ስለዚ ማዕገቲ ዝኾነ ዝፈልጦ ነገር ከም ዘይብሉ ይዛረብ እሞ ንሰባያ ድማ ንክትረኽቦ ከም ዝሕግዛ ቃል ይኣትወላ። ኣባ ብሓሳቡ ምስ ተሰማምዐ ድማ ንዴሪክ ናይ ምድላይ ስርሖም ኣብዚ ግዜ ይጅምሩ። ካብኡ ድማ ኣባ ኣብዚ ደሴት እንዳተለየ ስለ ዝኾነት ንዝተወሰኑ እዋናት ኣብ ገዝኡ ንክትሕባእ ይነግራ እሞ ንሳ ድማ ተሰማሚዓ ናብ ውሽጢ እንትኣቱ ማኒ ምስ ሓውና ድዩን የላልያ። ብድሕሪኡ ድማ ምስ ኣባ ብምዃን ንዴሪክ ዝደልይሉ መንገዲ ክዘራረቡ ይጅምሩ። ሽዑ ድማ ኣባ ንዴሪክ ሒዞሞ ዝነበሩ ሰባት ንንኦማር ፈለማ ክረኽብዎ ከም ዘለዎም ትዛረብ። ንፅቢሒቱ ድማ ማኒ ንኣባ
ኣብዛ ከተማ ገበነኛታት ዝርከብሉ ቦታ ይወስዳ ናቦ ድማ ዝኸድሉ ዘለው ስለ ኦማር ሓበሬታ ንምርካብ እዩ። ሕማቕ ዕድል ኮይኑ ግን ካብ ሰባት ዝኾነ ሓበሬታ ክረኽባ ኣይከኣሉን። ሃንደበት ድማ ኣብ ናይ ኦማር ኢድ ዝነበረ ውቃጦ ዝመስል ኣብ መንገዲ ተጠቂዑ ትርኢ። ቀሪቦም ድማ ዝለጎ ኣብ ዝርእሉ ሰዓት ናይ ሓደ ቦክሲ ግጥም መዋዓውዒ ምዃኑ ይርእዩ። ልክዕ ኣብቲ ቦታ ድማ ምስ በዝሑ ማኒና ኣብ መኪና ንክትፀንሖ ነጊሩ። ንሱ ግን ናይ ኣምቡላንስ ገናሕቲ ኣበይ ከም ዝርከቡ ንምፅራይ ይኣቱ። ብኻሊእ ገጽ ኣብ መኪና እንዳሃለወት ሓደ ናይ ኣምቡላንስ ገናሒ ካብቲ ቦታ እንትወፅእ ትሪኦ እሞ ንሱ ድማ ናብ መኪኑ ኣትዩ እንትኸይድ ነሳ ድማ መኪና እንዳተኸታተለቱ ትኸይድ። ኣብ ጽምው ዝበለ ቦታ ምስ በዝሑ ድማ ተሃርሞ እሞ ንዴሪክ ዝገበርዎ ነገር ንክነግራ ተዘይኮይኑ ግን ከም እትቆትሎ ተፈራርሑ። ካብኡ ድማ ዝፈልጦ ነገር ኩሉ መሰናገረ ንባዕሉ እስካብ ዝስሕት ተሃርሞ እሞ ስልኩ ድማ ተጠቂሟ ናብ ኦማር መልእኽቲ ትልእኽ። ዘላትሉ ቦታ ድማ ምስ ነገረቶ ኦማር ስለ ዓርኩ ተጨኒቑ ናብ ዘላትሉ ይመጽእ። ድሕሪ ንእሽተይ ምቅያቕ ድማ ንኦማር ሃሪማ ተውድቆ እሞ ኣብ መጨረሻ ድማ ትቐትሎ። ካብኡ ድማ በዚ ትፈጥሮ ዘላ ምኽንያት ደጊማ ብፖሊስ እተሓዝ እሞ እዚ ፖሊስ ኦፊሰር ድማ ኣብዛ ደሴት ፀገም ትፈጥር ዘላ ንሳ ከም ዝኾነት ይነግራ። ኣብ ፈለማ ዘእተውዋ ናብ ናይ ፖሊስ መኪና እዩ ነይሩ። ነሳ ዝሓሰበቶ ናብ ፖሊስ ጣብያ ከም ዝወስድዋ እዩ። እንተኾነ ግን ኣብ መንገዲ ማእኸል ግን ፖሊሳት ናብ ጫካ ንክቐትልዋ ይወስድዋ ከም ዘለው ትፈልጥ። ፖሊሳት ድማ ካብ መኪኖም ወሪዶም ጉድጓድ ኣብ ዝኹዕትሉ ሰዓት ኣብ መኪና ዘላ ካብታ ኣሲራትሉ ዝነበረት ካቲና ኢዳ ተውፅኦ እሞ ነዞም ፖሊሳት ድማ ቀቲላ ተምልጥ። ድሕሪ ዝተወሰኑ ግዜያት ድማ እራሞ ካብ ኣባይ ድወለሉ እሞ ናብ ናይ ወዱ ክላስ ንክኣትው ትነግሮ። ናብቲ ክፍሊ ድማ ምስ ኣተወ ብምርካቡ ኣዝዩ ድንግጽ። ድማ ሽጉጣ ነፃፂራቶ ዝነበረት ናብ ደቂሱ ዝነበረ ወዱ እዩ ነይሩ። ወዱ ሓደጋ ክበፅሕ ዘይደሊ ራሞ ድማ ዴሪክ ሓደጋ በፂሕዋ ኣብ ዝነበረሉ እዋን ከም ዝሞተ ይነግራ። እዚ ጉዳይ ድማ ዝተፈጠረሉ ንዴሪክ ዝሕክሙ ዝነበሩ ዶክተር ልቓሕ ስለ ዝነበሮም ልቓሖም ድማ ንክግደፈሉ መሰባት ተሰማሚዑ ከም ዝቆተሉ ይነግራ። ብተወሳኺ ድማ እቲ ዶክተር ናቲ ወዱ እውን ኣድሒኑሉ እዩ። ኣብ ልዕሊ ዴሪክን ዝፈጸሞ ነገር ናይ ጣዕሳ ስምዒት እንዳተሰምዖ ዝነበረ ራሞ ድማ ባዕሉ የጥፍእ። ብድሕሪኡ ድማ ተመሊሳ ናብ ማኒ ትመጽእ እሞ ናይ ዴሪክ ሞት ድማ ውሽጣ ክቕበሎ ከም ዘይከኣለ ንማኒ ትነግሮ። ማኒ ድማ ሓዘና ሪኡ ንክጽናንዓ ይፍትን። ንጽቢሒቱ ድማ ናብ ሆስፒታል ንምኻድን ነዞም ቀተልቲ ዴሪክ ድማ ሕናኣ ንምፍላይ ትውስን። ኣብ ፈለማ ድማ ዴሪክ ናብዚ ሆስፒታል ኣይኣትወን ኢላ ሓትያታ ንዝነበረት ነዚ ሆስፒታል ጋሻ ተቐባሊት ሓኒቓ ትቐትላ። ናታ ታሲራ ድማ ምስ ወሰደት ናብ ዝቕፅል ክፍሊ ትኸይድ እሞ ብፌስታል ገቢራ ድማ እንዳዓፈነቶ ኣብ ልዕሊ ዴሪክ ዝተፈጸመ ነገር ክትሓቱ ትጅምር። ኣብ ፈለማ ናይ ድሕነት ካሜራ ንክትርኢ ነግራ። ኣብቲ ሰዓት ድማ ሲልቪ ልጎ ዝተባሃለ ሓደ ሰብ ምስ ሰባቱ ብምዃን እስካብ ሕጂ ብሂወት ንዘሎ ዴሪክ ብዊልቸር እንትወስድዎ የሪኣ። ካብኡ ድማ እዞም ሰባት ንዴሪክ ናብዚ ዶክተር ሒዞሞ ይመፁ። ድማ ምዝ ሰባይ ብምዃን ንባዕላ ነርሳ ምሲላ ምስ ሰባይ ናብ ኦፕሬሽን ክፍሊ ተኣቱ። ካብኡ ድማ ንዴሪክ ዝደለይዎ ንካሊእ ነገር ከይኾነስ ኣብ ውሽጡ ዘሎ መሪ ብምውሳድ ንካንሰር ሕማም ዘጋጠሞ ንሲልቪ ንምድሓን ከም ዝኾነ ይፈልጡ። ካብኡ ድማ እዚ ቅድሚ ምፍጣሩ ቀዲማ ሽጉጣ ተውፅእ እሞ ኣብቲ ክፍሊ ንዘለዉ ንኩሎም ድማ ሽጉጣ ትነፃፅረሎም። ብድሕሪኡ ድማ ንዴሪክ ሒዛቶ ትኸይድ። ካብኡ ድማ ሲልቪ ንሰባቱ ንኽከታተልዋ ይእዝዞም። ብናይ ሓደጋ ግዜ መውፅእ ክፍሊ እንትወፅእ ናይ ሲልቪ ሰባት ናብ ክትኩሱ ይጅምሩ። እንተኾነ ግን ንሲልቪ ብምሓዝ ንሳን ዴሪክን ናይ ሲልቪ ሰባት ንክወፁ ንክፈቅደሎም ትነግሮም። ካብኡ ድማ ሲልቪ ትገብሮ ዘላ ነገር ዓብይ ቅፅዓት ከም ዝፅበያ ይነግራ እሞ ካብኡ ድማ ናብ ብድሕሪኦም ኮይኑ ናብ ዝከታተሎም ዘሎ መኪና ንምሕዋስ ካብ መኪና ዘልሉ ይወርድ። ብድሕሪኡ መስማኒ ብምዝራብ ናብዚ ነገር ቦታ ከይዶም ይሕብኡ። ብዙሕ ከይፀንሐ ድማ ሲልቪ ናቦ ብምብዛሕ ስለ ይሓትሙ እሞ ኣብኡ ዝነበሩ ሰባት ድማ እቲ ሓደ ኣብዚ ከባቢ እያ ዘላ ይብል። ሲልቪ ድማ ነዚ ምስ ሰምዕ ንሰባት ብምሓት እዚ ገዛ ይኸብዎ። ካብኡ ድማ ብዘይ ዝኾነ ርሕራሕ ናቦም ንዝመፁ ናይ ሲልቪ ሰባት ክሃርምዎም ይጅምሩ። ኣብ መጨረሻ ድማ ንሲልቪ ጎፍ ንጎፍ ትገጥሞ። ናይዛ ከተማ ሰባት ድማ ኣብ መንጎ ክልቲኦም ዝግበር ባእሲ ንምርኣይ ይመፁ። ፖሊሳት ድማ ናብኡ እንትበፅሑ ኣብ ልዕሊ ሲልቫ ክሳድ ካራ ብምግባር ተዓግቶ። እንተኾነ ግን እዞም ፖሊሳት ናቱ ሰባት ስለ ዝነበሩ ንዑ ከኣስርዎ ኣይክእሉን።
ብዙሕ ከይጸንሐ ድማ ቢግ ቢዝ ናብኡ ይመጽእ እሞ ንኹሉ ሰብ ድማ ንክረጋጋዕ ብምንጋር ንኣባ ነቲ ዝሓዘቶ ካራ ንክትህቦ ክእምና ይፍትን። ኣብ መጨረሻ ድማ ኣሚና ካራኣ ትህቦ። ቢግ ቢዝ ድማ ንሲልቪ ቆትሎ እሞ በድሕሪኡ ድማ ቢግ ቢዝ ነኒኣባ ለቂቆም ንክወፁ ይነግሮም። ነዞም ፖሊሳት ድማ ሲልቪ ካብ ዝኸፍሎም ዕፅፊ ገንዘብ ከም ዝኸፍሎም ይነግሮም። ካብኡ ድማ ፊልምና ኣባ ምስ ዴሪክ ካብ ዝመጽልእ ዝኾነ ደሴት ብሰላም እንዳወፁ እንዳረኣና ፊልምና ኣብዚ ትውዳእ። እስካብ ሕጂ ንዝተኸታተልኩም እንዳመስገንኩ ኣነ ብዝክፍለየኩም ሰብስክራይብ ምግባር ኣይትረስዑ ኢኹም።